ጥዕና ሃበለይ፣ ከመይ ትቕንዩ ክቡራትን ፍትዋትን ተኸታተልቲ ሽደን ሪኣክትስ ዋን? ደሓን ኢና መቸም፣ እስኻ ከመይ ኣለኻ? ኣነ ብወገነይ እግዚኣብሔር ይመስገን ሰላም ኣለኹ። ከምዚ ኸማይ ከም እትህልው በዓል ምሉእ ተስፋ እየ። ናብ ናይ ሎማዓንቲ ቪድዮ እንኳዕ ብደሓን መጻኹም ክብለኩም እደሊ ማለት እዩ። እሺ። ሓንቲ ሓፍትና እንድያ፣ እሙን ትግራዋይ ምዃን ማለት ነቲ ዝቕጽል ዘሎ ወለዶ ይኹን ትውልዲ ዋላ ሓንቲ ወግዒ ዘይብልካ ሰብ፣ ዋላ ሓንቲ ዛንታ፣ ናይ ጽቡቕ ዛንታ ክትነግሮ ዘይትዳሎ ሰብ ምዃን ማለት ድዩ ዝብል ሓሳብ ኣለዎ። ኣነ እዚ እየ ክገብር፣ ቀጻሊ ወርሒ እዚ ክገብር ኢለ ፕላን ክውጻእ ይኽእል እዩ። ሓደ ዝገርም ታሪኽ ኣሎ። እግረይ ምስ ተቖረጽኩ ሰበይተይ ክሒዳትኒ ዝብል ሓደ ሓውና ኣሎ። ኣነ ንዓሊ ህይወት ጀሚረ፣ እሱ ንዓሊ ህይወት ይጀምር። ዓባይ ትምህርቲ እያ፣ ሕሜት ክነወግድ ይግብኣና እዩ ትብል ሓንቲ ወግዒ ኣላ። እታ ወግዒ ንሳ ከዓ ምስ መድህን ገብረስላሴ ዝተተሓዘት እያ። ንኹሉ ዓርኪ ይገብረካ፣ ንኹሉ ውሽማ ይገብረካ። ዲቁ ፍልይ ብዝበለ መልክዑ ብዛዕባ ጀማይካውያን ይዕልለና ኣሎ። ጀማይካውያን መበቆሎም ኤርትራውያን እዩ። ሰልጠነን ተመስገንን ማለት እዩ። ድሙን ኣንጫዋን ኮይኖም ድዮም ቀንዮም። ኣብ ዝሓለፈ ጀሚሩ ሰልጠነ እውን ይሓኹሮ ነይሩ፣ ይምልሰሉ እውን ነይሩ። እንዳተመላለሱ እዮም ቀንዮም። ሕጂ ከዓ ብተመሳሳሊ ኣፍንጫ እምበር፣ እንታይ ተገዲዳ እምበር፣ ተሳዒራ እምበር፣ ሓቂ እንዶ ንዛረብ። ዋ። ኣብ ኤርትራ ግን ሲ እንታይ ሕቆ ኣለካ? እንታይ ትውንን ኣለካ? ኣዱ ብሌናን ማዕበልን ዝተዛረብዎ ምስጢር ኣሎ። ኣዱ ብሌና መርኣያ ኩነና እያ ትብሎ ዘላ ንኢድሪስ ጀበና። እድሪስ ንዓይን ነዞም መንእሰያት ኣብዚ ዘለዉ ኣብነት ክኾነና እዩ ዝግባእ። ማዕበል ከዓ ብስሩ ሓቂ ክነግረኩም፣ ዋላ ንደግፍ ኣይንደግፍ ሲ ንኤርትራ ኣይምኸድኩን ነይረ ዝብል ወግዒ ሒዙ መፂኡ ኣሎ። እንታይ ኮይኑ፣ እንታይ ድዮም ገይሮሞ ነይሮም? ኣነ ነጊረኩም፣ ኣነ ተመለስ ሕጂ ኣይምተመለሱ። ኣየ ናትናኤል፣ ንዓኻ እኳ ኣሚንና ካብዚ ትነብር ነይርካ፣ ግደፎ። ምንም ዝተፈለየ ነገር የብሉን፣ ሓደ ኢኹም። CIA ድሕሪ ሕጂ ኣብ ትግራይ እንተንቢሮምኻ ድማ ክንሪኦ ኢና። ወዲ ጣባ ተወፂዕና ኢና። ክልታና ህዝብታት ሲ ትሕጂ ንገብሮ ዘለና ነገር ተንገብር ነይርና ወይ መራሕቲ ተዝገብሩ ነይሮም። ለሰ ንኣብነት ቀደም 98 ከምዚ ተንሓስብ። ፓራሹት ጌርና ክንወርድ ኢና፣ ኣብ ዳሃሎ ካብ ኣሜሪካ ነፋሪት ተምጽእ ዓባይ ገለ ኢሉ መዓት ሞራል እዩ ዝህቡ። ነዚ ቻነል እዚ ሓደሽቲ እንድሕር ደኣ ኮይንኩም ማለት እዩ፣ ሳብስክራይብ፣ ላይክ፣ ኮሜንት፣ ሼር ብምግባር ናብ ካልኦት ክተባጽሑለይ ብክብሪ ይዕድም። ነባራት እንተኮይንኩም ኩሉ ግዜ ዝብላ ነገር ኣላ። ሃናጺ ርእይቶ ኣለኩም ሓቀ ዶ ክትጽሕፍዎ ትኽእሉ ኢኹም። ሃብቶም ተወልደ፣ ሰላም ሽደን፣ ከመይ ትኸውን? እግዚኣብሔር ይመስገን። መጀመርያ ኣምላኽ ንህዝቢ ኤርትራን ትግራይን ሰላም ከውርደሎም ናይ ወትሩ ጸሎተይ እዩ። ቀጺለ እዚ ሰብኣይ ዝበላ 100 ካብ 100 ይሰማምዓሉ እየ። ኣብ መንጎ ኣብይን ኢሳያስን ጸገም ዘሎ ኣይመስለንን። እቲ ቀንዲ ናይ ህወሓትን መሰልቱን ብምኽንያት ጽምዶ ኣሳቢብካ ነቲ ምስዓር ዝኣበዮም ህዝቢ ትግራይ ምጥፋእ እዩ። ኢሳያስን ኣምሓራይን ዋላ ሓንቲ መዓልቲ ሰላም ናይ ትግራይ ሓሲቦም ኣይፈልጡን ኣይክሓስቡን እዮም። ሕጂ እውን መንእሰይ ትግራይ ክነቕሓሎም ይላቦ፣ ብወገነይ ሰሰናዩ ኢሉኒ ኣሎ ማለት እዩ ሃብቶም ተወልደ። ሃብቶም ሓወይ ንዝሃብካኒ ርእይቶ ብጣዕሚ እየ ዘመስግን። ስኢለ ብሓባር እኳ ስኢለ ህዝቢ ከምዚ፣ ህዝቢ እገለ፣ ህዝቢ እገለ ከምዚኦም ወይ ከዓ ህዝቢ ካብዚ ዝመፁ ከምዚኦም እንዳበልኩ ምዝራብ ብዙሕ ከቢድ እኳ ተኾነ ማለት እዩ ኣብ ዩቱብ ወይ ከዓ ብስሩ እውን ኣድላይ እኳ ተዘይኮነ፣ እቲ ዝበልካዮ ነገር ግን ኣነ እውን ሼር ዝገብሮ ሓሳብ እዩ። እቲ ንሱ ዝተዛረቦ፣ ሃብቶም ዝተዛረቦስ ትኽክል እዩ ኢለ እየ ዝሰማማዓሉ። ንምንታይ እንድሕር ደኣ ኢልኩም ዘባእስ የብሎምን። መጀመርታ እውን ዘተዓርቕ ነጥቢ ነይርዎም ኣይኮነን፣ ሓሊፉ ከይዱ ተዓሪቑ ደኣ እምበር። ሽዑ ግዘ እውን ንሕና ተጻሊእናዮ ወይ ከዓ ከምዚ በዲልናዮ፣ እቲ ዝበደልናዮ ቅድሚ 30 ገለን ዓመት እንድዩ ሕነ ስለ ዝነበሮ እዩ። ድሕሪኡ እቲ ሕነታቱ ግዛዕ ምዛዕ ገይሩ ዝኾነ ነገር ገባቢሩ ወዳዲኡ ምስ ወደአ ኣብ መወዳእትኡ ተመሊሱ ከዓ ክንዕረቕ ኢና ተባሂሎም ተዓሪቖም። ተተዓሪቖም ንሕና ደስ እዩ ዝብለና። ኣነ ተዘኒቡ ጸሊ፣ ተዘይዘኒቡ ጸሊ ዝበሃል ክልቲኡ ምንም ጸገም የብለይን ኣነ ማለት። እንታይ ዶ ገይሩኒ? ኣነ እኮ እቲ ህዝቢ፣ ክልቲኡ ህዝብታት ሲ ሓወይ ምዃኑ ብጣዕሚ እየ ዝኣምን። ኣብዚ ዘለኒ ርድኢት ክሳብ ሕጂ ዝተፈለየ ነገር የብሉ። ስቕ ኢልካ ብናይ ዕርቂ ዝመስሉ ሸተኽ መተኽ ዝኾኑ ዘረባታት እንዳገበርካ ናይ ምጭብርባር ከይድታት ምፍጻም ገለገለ ዝበሃል ነገራት ግን ነቲ ህዝብታትና ንክልቲኡ ሕጂ እውን ከምዚ ኣርኢኻ ምጥላም ዝበሃል ነገር ኮይኑ እዩ ዝስምዓኒ ማለት እዩ። ሓደጋ እዩ ኢለ እየ ዝኣምን። ከምኡ እንተዘይኸውን ደስ ይብለኒ። ተተዓሪቖም ድማ ኣነ ብጣዕሚ በዓል ሙሉእ ደስታ እየ ማለት እዩ። ተኾይኑ ሙሉእ ሰላም እንተዝኸውንስ ደስ ካብ ዝብሎም ሰባት እምበር ኣነ ንኣመሉ ትሽቅል እንትሽቅል እውን ካብ ባእሲ ሰባት ኣይኮንኩን ዝሽቅል ዘለኹ። ሞር ካብቲ ኣነ ዝሰርሖ ስራሕ ንርከበሉ ንስኣነሉ ብዘየገድስ እቲ ዝሰርሖ እውን ኮንቴንት ባዕሉ ማለት እዩ ናይ ሓጎስን ናይ ምቅርራብ እንተዘይኮይኑ ብጣዕሚ ንየ ከይዱ ዲቬትድ ዝኾነ ፕሮግራም ወይ ከዓ ዝተፈለየ ፕሮግራም ዘቕርቦ ነገር የብለይን። ስለዚ ክጭነቑ ዝኽእሉ ምናልባት እቶም ኣብዚ ኣብ ክልተ እቶን ሰኽቲቶም ጽልኢ እንተዘይኮይኑ ፍቕሪ ዘየፍትወሎም ሰባት ክኾኑ ይኽእሉ እዮም። ኣነ በዚ ሕጂ ኣይጭነቕን እየ ማለት እዩ። ናብ ናይ ሎማዓንቲ ቪድዮ ንቐጽል። ግርም፣ ናብዛ ናይ ንእሽትለይ ሓፍትና፣ ንእሽተይ ሓፍትና ዶ ንበላ ማለት እዩ? እሺ፣ ናብ ናይ እዚኣ ርእይቶ ኢና ክንሰግር። ሓሪፍ ዝኾነ ርእይቶ ኣለዋ፣ እስኪ ንስማዕ። ተጋሩ ብምዃንኩም ጥራሕ ለግነኩም ፍሉይ ጥቕሚ እባ ኣብ ኮመንት ጸሓፍለይ ሕጽር ኣቢልኩም። እዚ ኣነስ ትግራይ ብምዃኑስ እዚ ረኺበ እዚ ኮይነ ማለት ካብዚ ካሊእ ብሄር ወይ ካብዚ ካሊእ ማሕበረሰብ ሕልፍስ እዚ እኒአኒ እዚ እኒአኒ ኢልኩም ባ ንገሩኒ ብማርያም። ኣነ ምንም ክርደአኒ ይኽኣል እዩ። ስጋ ደብሸኒ ምንም ክርደአኒ ይኽኣል እዩ። ግን ኣነ እዚ ኣብ ትግራይስ ንደቅና ንኣሕዋትና ምናምን እዞም ቆልዑት ሲ ምስ ዓበኻ እንታይ ትኾን ትደሊ ኢልኩም ምናምን ጥያቅ ኮንፊደንስ እኒአኩም ዶ? ማለት እንታይ ክኾኑ ከም ዝኽእሉ ትፈልጡ ዶ? ማለት ኣይኮነ ናዮም ናይና ኣይንፈልጢ፣ ንሕና እንታይ ከም ንኾን ኣይንፈልጢ። ኣብ ትግራይ ኮንካ ሕዚ ክብር ዝበለ ኣቕሓ ትገዝእ ኣይትኽእል። እንታይ ከም ዝፍጠር እንታይ ይፍለጥ፣ ፅንሒ ገለ ይብለካ ሰብ ወይ ፅናሕ እንታይ ክትገብር ኢንቨስት ትገብር ኣይትኽእል ምንም ነገር ማለት እዩ። ንሕና ምንም የብልናይ፣ ኣይሞቕና ኣይበርደና። ዝኾነ ነገር ተፈጢሩ ግን ሓደ ነገር ስኢና ብጣዕሚ ዘፅልእ ፉቸር የብልናይ። ኣነ እዚ እየ ክገብር ቀፃሊ ወርሒ እዚ ክገብር ኢለ ፕላን ከውፅእ ኣይኽእል እዩ። ምክንያቱ ርግፀኛ ይኮንኪ ባህለዋተይ ምናምን እንታይ ከም ተፈጥሩ ኣይፈልጥ እና። ቀሊል እዩ ዝመስሎ ንመብዛሕትኡ ሰብ ዘረባ እዚ ክትዛረቦ ተለኻ ቀሊል ዝመስሎ ኩነታት ኣሎ። ፖለቲካዊ ስሕበት ዝበሃል ኣሎ። ልክዕ ከምዚ ማይሲ ሪኢኹማ እንድሕር ደኣ ኮይንኩም ወይ ቀደም ሓመስቲ ዝነበርኩም ሰባት ትፈልጥዎ ኢኹም። ኣብ ገጠር ዝዓበና ከዓ ብደንብ ንፈልጦ ኢና። ዝኾነት ናይ ማይ ቦታስ ሓንቲ ብፍላይ ዕሙቕ ዝበለት እንድሕር ኮይና ክዘውር ከሎ እቲ ማይ ዝኾነት ሕምባበ፣ ኣብቲ ሕምባበ ዝኾነት ዓማቑ ነገር ኣላ ትሽክርከር ንበይና ወይ ማይ ክኣቱ ተኮይኑ ናብ ዝኾነ ጉድጓድ ገለስ ካብቲ ብዙሕ ማለት እዩ። ሕጂ ንሳታ እያ ስሕበት፣ ማእኸል ስሕበት ናይቲ ማይ እያ ወይ ከዓ እታ ሚኒስከስ ተዓማቑ ዘላ ቦታ እያ ዝብል ዘለኹ ማለት እዩ። ናይ ዓድና ቦታ ከዓ ናይ ዓድና ትግራይ ብስሩ ጠቕላላ ሓሳባትናን እቲ ሕጂ ንገብሮ ዘለና ኣክሽን ከዓ ኩሉ ፀገማት ናባና ከም ማግኔት ክሰሓበሉ ዝኽእል መልክዕ ኢና ፎሎው ንገብር። ሽግርና እዚ እዩ። ማእኸል ስሕበት ፖለቲካ ኮይና ክትነብር ኣብ መወዳእታ እቲ መንእሰያ ንስኻ እንዲኻ ጅግና፣ ንስኻ እንዲኻ ሰባሪ ድፋዕ እኮ ገለገለ እንዳበልካ እቶም ካልኦት እንታይ ኮይኖም ድፋዕ ዘይሰብሩ? እንታይ ኮይኖም ዘይሰብሩ ድፋዕ? እቶም ካልኦት ዓድታት ዘለዉ እንታይ ኮይኖም ንሳቶም ዘይኸቡ ዘይፍንፅሑ ተዳልዮም ከይዶም ሲ ክፍንፅሕዎ ክኸብዎስ እንታይ ኮይኖም ንሳቶም እንታይ ፀጊሞም? ብበዝሒ ቁፅሪ ውሒዶም ካባና 30 ገለ ሚልዮን፣ 37 50 ሚልዮን ካባና ይውሕድ ማለት እዩ። ኣይኮነን። ብስሩ እቲ ታሪክ ሲ ናትና ናሬሽን በቃ ብጣዕሚ ዝተሰሓተ ናሬሽን ኣሎ። እታ ቆልዓ ትብሎ ዘላ እዩ። ኢንቨስት ክትገብር ተደሊኻ መንእሰይ ኮይንካ ትፈርሕ ኢኻ፣ ትጠራጠር። ንምንታይ? ብስሩ እውን ኣብቲ ዝሓለፈ 30 ዓመታት ብምሉኡ በዓል ዛላምበሳ ተን ቀደም ዝነበራ ናይ ዕዳጋ ኳስ ኣዝየን ፍሉጣት ዝኾና ከተማታት ኣብ መንጎ ኤርትራ ይኹን ኣብ መንጎ ትግራይ ዝነበራ ከተማታት ኳስ ከይስርሐለን ሰብ እንዳፈርሐን ካብ ዝኸደሉ መንገዲ ሓደ እዚ ብምፍራሕ ተሰሪሐዮ ህንፃ ዝኾነ ኣካል መፂኡ እዩ ከዕንዎ ዝኽእል ዝብል ማለት እዩ። ስለዚ ጋራንቲ ተዘይኮይንካ ዝሓለፈ 30 ዓመት እውን ውሕስነት ዘይነበረና እንተኮይኑ እሞ እቲ ሽግር ሕጂ እውን ተመሊሱ ከም ዝመፅእ ጋራንቲ ዘይብልና እንተኮይኑ ሲ ንምንታይ ኢና መዓዘን እንታይ እንትኾን እንተሎ ንሕና ጋራንቲ ንኸውን? ምክንያቱ እቲ ስሕበት ካባና ክነወግዶ ከለና ማለት እዩ። ንሕና ሴንተር ኦፍ ቶክ እንድሕር ኮይና ወይ ከዓ እቲ ወግዒ ኣብ ልዕሌና ዝውጋዕ እንድሕር ኮይኑ ኣብ ልዕሊ ሓደጋ ኢና ዘለና ማለት እዩ። ስለዚ ካባና ገለል ክብል ኣለዎ። በቃ ክንገድፎ ኣለና። እዚ ሕጂ ፈሪሕካ ናይ ምሕዳር ወይ ከዓ ሳብሚት ናይ ምግባር ኣይኮነን። ሳብሚሲቭ ምዃን ኣይኮነን። እዚ እንታይ እዩ? ጥበብ እዩ ማለት እዩ። እቲ ስሕበት ካባኻ ተርሕቆ ተጥፍኦ ማለት እዩ። ዳይቨርት ተገይሩ ኣባና ዝመፀ ኣባና ዘንፀላለዎ ፖለቲካ ብምሉእ ንሕና ክንሽከም ዓቕሚ የብሉን። እታ ቆልዓ ትብሎ ዘላ ሓሳብ ከዓ ትኽክል እዩ፣ ዝግዛእ እዩ። እግረይ ምስ ተቆረፅኩ እያ ሰበይተይ ክሒዳትኒ ዝብል ዘሎ ሓውና እዚ ትፈልጦ ኢኹም፣ ኣብ ቲክቶክ ንፈልጦ ኢና ማለት ኩሉ ሰብ ይፈልጦ እዩ። ሓዚነ እቲ ታሪኹ ማለት እዩ። ናይ ብዙሕ ሰብ ታሪክ ክኸውን ከም ዝኽእል እግምት። ምክንያቱ ናይ ሎሚ መርዓን ደርዓን ብቃል ኪዳን ዝተመሰረተ ኣይኮነን። ቃል ኪዳን ማለት ምትእምማን ማለት እዩ፣ ቢሊፍ ኣብ ሕድሕድ ሰባት ማለት እዩ። ስለዚ እቲ ምትእምማን ዘይብልካ እንድሕር ኮይኑ ኣብ ዝኾነ ሰዓት ክትፋታሕ ሓንከሰ ዓወረ ዝብል ቃል ኣይገዛእካን ማለት እዩ። ብኣንጻሩ ድማ ብዙሓት ሰባት እውን ካብ ወፃእ መፂኦም ምንም ኣካላት ጉደል ኣይትጉደል ብዘየገድስ ካብ ዝሓሸ ናብራ መፂኦም ትምርዑ እውን ርኢና። ሰብ ከከም ሰብነቱ ኢኻ ትፈርዶ እምበር ብጠቕላላ ብጃምላ ዝፍረደሉ ግዜ ዋላ እንተዝኸውን እውን ክፈርድ ኣይግባእን ዝበልኩ ዓንቶ ንዑ ተመሳሳሊ እዩ። ዝሓውና ዝበፅሖ ጥልመት ግን ንእሽትለይ ኣተሓሳሳቢ እዩ ማለት ይሕዝን። በቃ ኣነ ናይ ዝነበረና ህይወት ሲ ሕክምና መፅእ ቸክ ዝገበርኩ ወለስ ብዙ እግሩ ስለ ዝተቆረፀ እየ ሕክምና ቸክ ገይረ እየ መፅእ። ኣነ ንዓሊ ህይወት ጀሚረ፣ እሱ ንዓሊ ህይወት ይጀምር። ጀሚረ እየ ህይወት? እዎ፣ ንዓሊ ህይወት በቃ ኣነ ንዓሊ ህይወት ጀሚረ እየ፣ እሱ ንዓሊ ህይወት ይጀምር። ጓሉ ተደልዩ ምሳየ ይትዕበ፣ ተደልዩ ምስኡ ትዕበ፣ ጓሉ ክርኢ ይኽእል እዩ ምናምን ተባሂሉ። ኣሽዑ ፀልሚትና ኣነ ፅልምት ኢልኒ። ተረዲእካ? እንታይ ድዩ? ምስ እግርኻ ዝፈልጠካ ሰብ፣ እግርኻ ስኢንካ ከብለካ ተሎ ዝኾነ ስምዒት ይስምዓካ። ሕሰቦ። ዝወረድካ ኣላ። ፍቕሪ እየ ልደሊ ኢላ ስትካኝ። ዝወረድካ ኣላ ሕሰቦ። ዝወረድካ ኣላ ጓል። ላእክል። ገረም፣ ናይዚ ሓውና ሓሳብ ብጣዕሚ ልብኻ ዝትንክፍ ሓሳብ እዩ፣ ዝሕዝን እውን እዩ ማለት። ትኽክል እዩ። ዓባይ ትምህርቲ እያ። ሕሜታ ንወግድ፣ ሓቂ 100% ዝብል ናይ መድህን ጥርዓን ስዒቡ ዝመፀ ጉዳይ እዩ ማለት እዩ። ብምንታይ እያ ጠሪዓ መድህን? ዝጠርዓትሉ ጠሪዓ ዘይኮነ፣ ናብ ሕጊ ከይዳ ዘይኮነስ፣ ግን ነቲ ማሕበረሰብ ተገፍዑለይ ዝዓይነቱ ነቶም ከምዚ ኢሎም ዝዛረቡ እያ ትዛረቦ ዘላ እሞ ንስምዓ እያ። ከም ናይ ትግራይ ዝበለ ኮሚኒቲ ጓል ኣንስተይቲ ንፖለቲካ ገለ ክትሰርሕ ከላስ፣ ሓቂ ዘረባ ንሚድያ ይምጥን ዶ ይምጥን ኣይፈልጥን፣ ግን ንኩሉ ምስ ኩሉ ሰበይቲ ይገብረካ፣ ንኩሉ ዓርኪ ይገብረካ፣ ንኩሉ ውሽማ ይገብረካ፣ ንኩሉ ገለ ይገብረካ። ንስኻ እኮ ኣብ ኩላ ምሉ የለኻን። ግን እከለ ከም ዝገበረት እኮ እከለ ውሽማ ስለ ዝኾነ፣ እከለ ከም ዘለ ከም ዝገለ ገለ ይብሉኻ። እሱ ማለት ሃራስመንት እዩ ንጓል ኣንስተይቲ። ወዲ ከምኡ ተዝጋገ ወይ እውን ዘይፈትዎ ሓሳብ ተቕሪብካ ክንፈ፣ እከለ ውሽሙ ኢለ ኣይኮነን ሃራስ ዝገብረካ ንዓኻ። ንዓኻ ክገብረካ ከሎ እሱ ኢሉ ይፀርፈካ። ንጓልን ንወዲ ተባዕታይን ትሪት ዝግበረሉ መንገዲ ልክዕ ኣይኮነን። ፅቡቕ እዩ። እቲ ሓሳባ ትኽክል እዩ። ሃራስመንት እዩ በቲ ሓደ ወገን ማለት እዩ። እንታይ ዓይነት ሃራስመንት እዩ? ሽግር እዩ ማለት ኣብ ኣእምሮና ሲ ዝኾነ ናይ ኣተሓሳስባ ግድፈት ነዕቢ ኣለና። እዚ ከዓ ማዕቢሉ ማዕቢሉ ኣብ መፅሓፍትና ክፀሓፍ እዩ፣ ኣብ ነበረያ ነበረና ክኣቱ ይኽእል እዩ። ኣብቲ ፎክቴልስ ዝበሃሉ ኣብቶም ከባቢ ብያታ ብስነ ቃል ንሕዞም ነገራት እውን ዝኣቱ ነገር እዩ። ኣትዩ እውን ዝፀንሐ እዩ ማለት እዩ። ገለገሊኦም ባህልታት፣ ባህሊ ጠቓሚ ኣይኮነን ኩሉ ማለት እዩ። ገለገሊኡ ባህሊ እንዳተመመየ ድሑር ተባሂሉ፣ ጎዳኢ እውን ተባሂሉ፣ ብታሪኹ ዘይኮነስ ወይ ከዓ ብክሮኖሎጂ ናይ ቀደም ስለ ዝኾነ ዘይኮነስ ጎዳኢ ስለ ዝኾነ ዝውገድ ባህሊ ኣሎ ማለት እዩ። ንኣብነት ኣድግን ሰበይትን እንዳቐጥቀጥካ ዝበሃል ኣሎ። ከምዚ ዓይነት መዓት ዘረባታት እዮም ዘለዉ። ቆልዓ እንታይ እንተበልዐ እንተዘይበልዐ ምንም ፀገም የብሉን። ከምኡ ዝዓይነቱ ማለት እዩ። ብዕድሉ ይዓቢ ወዘተ ገለ ዝብሉ። ኖ፣ ብዕድልካ ኣይትዓብን። እቲ ሓቂ ሓቂ እያ። እቲ ዕድልካ ምስ ኣቦኻ እዩ። ኣቦኻን ዕድልካን ተደሚሮም እዮም ዘዕብዩኻ ማለት እዩ። ኣዴኻን ኣቦኻን ደይድመሩ ዕድል ይውሰኽ። ተጋዳላይ መዓረይ፣ እምኒ ዓረር እንዶ እሰረለይ ወዘተ ዝበሃል ነበሩ ታሪኻት ረእይዎም ኣብ ምንታይ ከም ዘሎ። እቲ ሰብና ናይ ሓሶት ልምምድ እውን ይገብር ኣሎ። ነቶም ሕማቓት ኩሒልካን ስኢልካን ናይ ምርኣይ እምበር፣ ንኣብነት እዚ ቅድም ኢሉ ዝፀንሐ ሓውናሲ ተጋዳላይ ምዃኑ እዩ። ስለዚ ተጋዳላይ ኮይኑ በዓልቲ ቤቱ ጠሊማቶ ኣላ። ግደፍዎ እሞ ክትምርዖሲ እታ ዝነበረቶ እውን ጠሊማቶ ኣላ። ሓቀይ ዶ? ከምዚ ዓይነት ጥልመታት ክፍፀም ዝኽእል እውን ምዃኑ እቲ ሓቂ ከም ዘሎ ንሕና ኣብ ሓቂ ስለ ዘይንኣምን እዩ። በቃ ንሕሱ ስለ ዝኾነ ክንኮሓሕላ ስለ ንፍትን። ተኩሒልካያ ድማ ሓቂ ሓቂ እንድያ፣ ሓሶት ድማ ሓሶት እያ። ኩሒልካ ብተደጋጊምካ ተተዘርበት ሓሶት ሓሶት እያ ትኸውን። እዛ ጓል ኣንስተይቲ እውን ትብሎ ዘላ ተመሳሳሊ እዩ። ንደቂ ኣንስትዮ ኢምፓወር ናይ ምግባር ስራሕቲ የለዋን እኳ ኣብ ሚድያ ማለት መድህን ጥራሕ እያ እምበር ካልኦት ሲ ዳርጋ ብፍላይ ሕጂ እዚ ዩቲዩብ ገለ ክመፅእ ከሎ እምበር ብጣዕሚ ኣብ መሪሕነት 30 ግዛዕ ኳስ 30 ሚእታውስ የለዋን ማለት። እዚ ዋና ናይ መንግስቲ ዝነበረ ቴማ መልእኽቲ ዕላማ እውን 32 ገለ ንምብፃሕ እዩ። ተሳትፎ ንምሕያል። ንምንታይ ሪፕሬዘንት ተገይረን እንተተወኪለን ሲ ተሳትፎ እንትሕይለን መሰለን ብኡ መጠን ስለ ዝኽበር። ንሕና እውን መናእሰይ ንሱ እዩ ሓሳብና ማለት እዩ። ክንሳተፍ እሞ ተሳትፎና እንተሓይሉ ተረባሕነትና ብኡ መጠን ስለ ዝዓዝዝ ማለት እዩ። ተሳትፎ ዘይብልካ መን ይጠርዓልካ? ማንም። ስለዚ ዓበይቲ እንድሕር ደኣ ተኣኪቦም ኣብቲ መሪሕነት ኣለዉ ኮይኖም ነናይ ባዕሎም እዮም ክጠርዑ። ናይ 80 እዮም ክገብሩ እምበር ናይ ወዲ 40 who cares? ጀማይካውያን መበቆሎም ኤርትራውያን እዩ። ኣነ ከምኡ ምባለይ ነብሰ ልዕልና ክመስል ይኽእል እዩ። ግን እምኒ ዘዛርቡ፣ ምስ እግዚኣብሔር ፊት ንፊት ዝዛረቡ መዓት ቅዱሳን እየ ዝረክብ ኣነ ማለት እዩ። ልዕሊ 400 ቅዱሳን። እሶም ዝበልዎ እንታይ ማለት እዩ? ጀማይካውያን መበቆሎም ኤርትራውያን እዩ። ቀርኒ ኣፍሪቃ እዩ። ዋላ ኣፍሪቃውያን ማለት እዩ። ብኸመይ ደኣ ከይዶም? ጽቡቕ። ኣብርሃን ኣጽብሃን ነገስቲ ኣብ ዝነበሩሉ ግዜ ስጋብ ጀማይካ እዩ ነይሩ ግዝኣቶም። ወዲ ጽብሃ ንጉስ ኣብ ዝነበሩሉ ግዜ ጣኦት ዘምልኽ ንዓለም ድማ ዝቕጥቅጥ ሰብ ስለ ዝነበረ ተዋግኣዮ እሞ ርስትኻን ጉልትኻን ዝሃበካ ንሳ እዩ ምስ ተባሃለ 200,000 ወተሃደር ሒዙ ከም ዝኸደ ነቶም ኣብኡ ዝነበሩ ህዝቢ ድማ ብምሉኦም ንሰሜን ኣሜሪካ ከም ዝኸዱ ኣብኡ ድማ ርስቲ ኢሉ ጉልቲ ኢሉ ከም ዝሓዞ። ኣሜሪካ ናትና ድያ ትኾን ዘላ ሕጂ? ኣብዚ ኣቕሪብካ ንገረና፣ እታ ታሪክ ንደልያ ኢና። ዋና ኣብዚኣ ኢና ሕጂ እታ ሓበሬታ ኣለና ድዩ ብፅሒት? ከመይ እዩ ሓደ ፍርቂ ግብሪ መሬት ተሂቦምኒ? እዚ ምንዓቕ ኣይኮነን። ኤኒወይስ ሓደ ሰብ ኣነ ይረዳዳእ እየ ምስ ቅዱሳን እንተኢልካ ወይ ከዓ ወግዒ የወግዕ እየ እንተኢሉ ኣይተወግዕን ኢኻ ኣይትፈልጥን ኢኻ ኣይትብልን። ዘይነበርኩሉ ህይወት ናተይ ሓጢኣት ኣኽለኒ። ኣብቲ ናተይ ዘሎ በዚሑ ኣሎ። ክሳብ ሕጂ ብዙሕ ኣለኒ፣ ብዙሕ ማለት እዩ። መሊኡ ዝፈሰሰ ብሕሜት ብስርቂ ብገዛዕ ዝመፀ ማለት እዩ። ይኣኽሉ እዮም እዚኣቶም። ሕጂ ንዲቁ ግን ካበይ ጀሚሩ እዩ ነይሩ ግዝኣቶም ማለት ክሳብ የመን ገለገለ ከም ዝኾነ ንፈልጥ ኢና። ብዙሕ ግዜ ይውጋዕ እዩ። ኣፀይ ካሌብ ንኣብነት ካብቶም ነዊሕ ውግእ ካብ ዘካየዱ፣ ስግር ኢሎም ባሕርታት፣ ሩባታት ሰጊሮም ካብ ዝተዋግኡ ሓደ ሃፀይ ካሌብ እዮም። ኣስታት 400፣ 300 ወታደራት ሒዞም ከይዶም ተዋጊኦም፣ ናይ ኑብያ ስልጣነ እውን ባዕሎም ዋና ዋና ተዋሳኢ ምንባሮም፣ ንግብፂ ገለ እዚ የመን ገለ ዝበሃሉ ዘለዉ ከባቢታትና ከም ዝነበሩ፣ ክሳብኡ ዝኣክል ይገዝኡ ከም ዝነበሩን ይዋግኡ ከም ዝነበሩን ይፍለጥ እዩ። ካበይ እዮም ከይዶም ዘለዉ ማለት እዩ? ብእግሮም ከይዶም ከይንብል እውን፣ you're talking about ዶብ ኣሜሪካ ኢኻ ተውግዐና ዘለኻ መስለኒ። ጀማይካ ተዘይተጋጌሲ ኣብ ዶብ ኣሜሪካ ካብ ዘለዋ ሃገራት ከም በዓል ኣርጀንቲና ገለገለ ካብ ዘለዋ ሃገራት ሓንቲ እያ ጀማይካውያን። ሕብረ ቆርበቶም ከለሮም ገለገሊኦም ዘለዎም ባህሊ ይመስል እዩ። ምክንያቱ just they are black ኣለዎም ብዙሓት ከም ዝረኣኽዎም። ዋላ እቲ ሃይማኖት እውን ሕጂ ራስተፈሪያኒዝም ግዛዕ ምዛዕ ኣብ ውሽጦም ማለት እዩ ብሃይማኖት ስዒቦም ኣብዚ እውን ክመፁ ከለዉ ክሪኦም ከለኹ ዝኾነ ዝኾነ behavioral እንታይ ይበሃል ምምሳል ኣሎ። እሞ ታሪክ more dig ጌርካ እንተውጊዕካዮ ንሕና ካባኻ ኣይንበልፅን ኢልና ኢና ንግምት። ፅቡቕ ሓሳብ እዩ። ኣብታ ብፅሒትና ከዓ ንገሩና ኢኹም። እዚኦም ዝፍክሩ ዘለዉ እዮም by the way። ከሆነ እኛ በተቃራኒው እሳት ውስጥ እንገባለን። እዚህ ሙያ ውስጥ የገባነው ፊዚካሊና ሜንታሊ ጠንካራ ሆኖ ለዛኛው ዓለም የማይታክት አደገኛ ሰው ሆኖ ለመውጣት ነው። የቀይ ባህሩ ጉዳይ አይረሳም። እሺ፣ እዛ ምጣና፣ ባህር ፈልገህ ምጣና እዛ። ወይለይ፣ ዓዊታ ፍቅር፣ እንኳዕ ደሓን መጻኻ። ጠፊኡ ጸኒሑ። ቅድም እንዳውጋዕና ነርና በዚ ጉዳይ እዚ። ዓዊታ ባ ናበይ ከይዱ ገለ ገለ ንብል ነርና። ተመችካ ከኣ ኣሎ፣ ሰላም እዩ፣ ጽቡቕ የማስለና እዩ ዝበሃል። ፈልገህ ስትመጣ ባህር ሳይሆን የምንሰጥህ አባቶችንና አያቶችን እንዴት ቂጥቂጣቸው ገርፈን እንደመለስናቸው ለአንተም እናስታውስሃለን። በደንብ አድርገን ነው የምናስታውስህ። ዋዚ እዚ ሓድሽ ሕማም ሒዝዎም እኮ ብሓድሽ ባሕሪ ባሕሪ ዝብል ሕማም ሒዝዎም ኣሎ። ከነዘክሮም ኢና ነቦታቶም ነቦሓጎታቶም። የማነ ገብረመስቀል ከኣ ከምዛ ናትካ እዩ መልሱ ዘሎ። ሰዲደልካ ኣለኹ ኣብ ኤክስ ዝመለሶ። ኦ፣ ከምኡ መሊሱ ኣሎ። ወላ፣ I mean፣ እዚ እኮ ኣለካ ኮመን ሰንስ እኳ እዩ። ኢትዮጵያ ከምኡ ክትብለካ መን ይመሰል ሂብዋ እዩ። ሕጂ ስሒብና ኣለና ገለ ከምዚ ፈትያ ዝሃበትካ ኤርትራ ሲ ነፃነታ ይግባእ ኢላ ፈትያ ዝሃበትካ ኣፍንጫ እምበር እንታይ ተገዲዳ እምበር ተሳዒራ እምበር። ሓቂ እንዶ ንዛረብ። ዋ፣ እንታይ ፈትዮም ሂቦምና ድዮም? ሓቂ ክንዛረብ ተኮይና እንታይ ሂቦምና ንዓና ፈትዮም? ኢትዮጵያ ንዓና ፈትያ ሂባሃና። ንምንታይ ዳ 30 ዓመት ኩናት ተኻይዱ? ሰልጠነ ዓርኪ፣ እወ፣ ሕቖ ሰበይተይ ሒዙ ዝዋዘየኒ ሲ ኣይፈቱን እየ። እወ፣ ትኽክል እዩ እቲ ታሽሙ። እሺ። ማሲ ዝኾነ ሰብ ንዝኾነ ሰብ ሕቖ ሰበይቲ ሒዙ ኣይዋዘየን። ግን ኤርትራስ መን እያ ሰበይትኻ ኢልካ? ኣብ ኤርትራ ሲ እቲ ልኡላውነት ናይ ኤርትራ ሲ መን እዩ? ልኡላውነት ናይ ኤርትራን ሕቖ ናይ ሰበይትኻን ሲ እንታይ ኣራኺብዎ? ኦኬ፣ ሰበይትኻ ድሕር ሰበይትኻ ኮይና፣ ድሕር ናትካ ኮይና፣ ድሕር ናትካ ምዃና ከዓ ርግፀኛ ኮንካ፣ ድሕር ተዘራሪብካ ማለት ድሕር ባዕልኻ ተመሓድሮ ኮንካ ነቲ ሓዳርካ፣ ሕቖ ሰበይተይ ሒዙ ዝዋዘየኒ ኣይደልን እየ ገለ ክትብል ኢኻ። ኣብ ኤርትራ ግን ሲ እንታይ ሕቖ ኣለካ? እንታይ ትውንን ኣለካ? ከምዚኣ ክብል ድኽል እስያስ ጥራይ እዩ። ሕቖ ኢትዮጵያ ብዛዕባ ልኡላውነት ናይ ኤርትራ እንድሕር ተዛሪባ፣ ሕቖ ሰበይተይ ሒዘ ዝዋዘየኒ ኣይፈቱን ክብል ድኽእል ኣብ ኤርትራ እስያስ ጥራይ እዩ። ተመስገን ብዛዕባ እንታይ ይዛረብ ከም ዘሎ ኮንቴክስት እኒአኩም ዶ? እወ፣ ሕቖ ሰበይቲ ብምሓዝ እዩ ኩሉ ኣጀንዳ ማለት እዩ። ሕጂ ተመስገን እንታይ እዩ ፍልስፍና ጀሚሩ ኣሎ። ኣይ፣ ፍልስፍና ኣይኮነን። ፍልስፍና ማለትማ ጽቡቕ እዩ። ፍልስፍና ማለት መርህታት ህይወት ወይ ከዓ ፕሪንሲፕልስ ናይ ላይፍ ክትክተል ይገብረካ እዩ። በቲ ሓደ ወገን ሕማቕን ጽቡቕን እኳ ክትፈልጥ ይገብረካ እዩ። ንኣብነት ከም ሶቅራጦስ ተኮይንካ ጽቡቕ እዩ። ከም ካልኦቶም እንተኮይንካ ከም በዓል ፕላቶ ገለ ተኮይንካ እውን ሎጂክ ክትፈልጥ ትኽእል ኢኻ። ናይዚ ሕጂ ኣብ ዘረባ ፍልስፍና እዩ ስኢልካ እሞ ኣጉል እዩ። መን እዩ ሕቖ ሰበይቲ ገይሩካ ገለ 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 ገይሩልካ ስኢሉ እቶም ቃላት ንባዕሎም ማለት እዩ። ሚድያ ክትጅምር ከለኻ እሞ ስኢልካ ብሰባት ክተውግዕ ከለኻ ተመሳሰልቲ ዝኾኑ ቃላት ምድጋም ንዓለይ ይስልቸኒ ኣሎ። ቀይሮ እቲ ፕሮግራም ሪኣክት ክንገብረሉ ተመስገን። እድሪስ ኣብነት ክኸውን እዩ ከማን ዝግባእ። እድሪስ ንዓይ ነዞም መንእሰያት ኣብዚ ዘለዉ ኣብነት ክኾነና እዩ ዝግባእ። በቃ እድሪስ ኤርትራ ከይዱ ንኺድ ተባሂልና እቶም ተቃወምቲ ዝነበርና ናብ ሃገርና ምተመለስና ነርና። እንታይ ኮንኩም ትፈርሑ? እንታይ ኮንኩም ትሸበድበድበድበድ? ካናዳ ክንወስደካ ኢና፣ ኣሜሪካ ክንወስደካ ኢና፣ ዋላ ንግንዳዕ ክንወስደካ ኢና ትብሉ። እንታይ ጸገም ኣለዎ ኤርትራ ተኸደ? እንታይ ኣለዎ ኤርትራ ተኸደ? እንታይ ጸገም ኣለዎ ኤርትራ ተኸደ? እንታይ ሽግር ኣለዎ? ዓድኻ ኣብ ኣዴኻ ምኻድ እንታይ ጸገም ኣለዎ? ዝኾነ እየ ዝብለኩም ዘለኹ፣ ዝኾነ እዚኣ ፋክት እያ። ዝኾነ ናይ ህግደፍ ደጋፊ እየ ዝብል። ኣነ ነጊረኩም፣ ኣነ ተመለስ ተስእሉ ሕጂ ኣይምተመለሱ። ፎር ሪል እየ ዝብለኩም ዘለኹ። ዋላ ቀደም ኩሉ ግዜ ማለት ኣለኹ። ኣነ ተመለስ ተስእሉ ኣይምተመለሱ። ዓምፅ ይብል ነሩ ፃድቃን ሕጂ ዓምፅ፣ መንእሰይ ተለዓል ዓምፅ ይብል ነሩ። ዋይ ነዲኡ ክዕምፅ ንሓፍቱ ክዕምፅ ነውሪ። ታብኦም ኣምፅኦሞ ምስቲ ውድብ ዶ እዮም ዓብዮም? ቁሩብ ዶ ከይሕዙን እዮም ለኸ? እምበር ንሳቶምስ መዓዝ ሒዞም ከም ዝኸሓዱ ሰብ ይኣምን እዩ። ዕላምኦም ከሳኽዑ ተሸሊኾም በዚ መኸተ ኣትዮም ነሮም። ግን ጎሪሕሎም እዩ ሰብሒ፣ ፈሊጥዎም እዩ። ፍጹም ኣይኣምኖምን። እውን ሰላም እዩ። ውዕል ፕሪቶርያ ክትግበረልና ኢና ንደሊ። ሕጂ እውን ጻውዒትና ሰላምን ሰላምን እዩ። ከም ኣደ ትግራይ ካልኣይ ደም ክንከፍል ኣይንደልን። ካልኣይ ኲናት ክንከፍት ኣይንደልን። ናብ ልምዓት ኢና ንብል ዘለና። ኣይነልምዓኩምን፣ ኣይነዕብየኩምን፣ ኣይትመሃሩን፣ ክትፈልጡ ኢኹም፣ ክትመርሑ ኢኹም ኢሎም ድቃስ ዝኸልኡና እንድሕር ሃልዮም ግን ንሕና ኢና ድቃስ ንኸልኦም ንዓኣቶም። ኣቦይ ስብሓት ኣይሰማዕናዮምን እምበር ሓቆም እዮም ማለት እዩ። ንስኻትኩም ተለኣኽቲ ናይ CIA ኢኹም። ክቐትሉና ሓሲቦም። ሕጂ ጌታቸው ረዳ እዚ ኩሉ ምስዞም ምስ በዓል ምግበይ ምስ በዓል ገለ ከርተት ኢሉስ ኣብ መወዳእታ ክቐትሉና ኢሎም ሲ CIA ነጊርና መንግስቲ ኣሜሪካ። ከርእየኩም እየ እታ ቪድዮ። እዚ እውን ሎማዓንቲ መፂኡ እንታይ ኢሉና? CIA ነጊሮምና። CIA ድሕሪ ሕጂ ኣብ ትግራይ እንተንቢሮምኻ ድማ ክንሪኦ ኢና። ሶ መራሕቲ ህወሓት ትድንጉዩ ኣለኹም ንብል ዘለና ነዚ እዩ። ኣነ ነቲ ምስኪን ትግራዋይ ስምዕዎ እንታይ ይብሉ ከም ዘለዉ። ንሳቶም በዓል እዚኣቶም ምሳኹም መሲልኩም ትቃለሱ ዘለኹም፣ ብፍላይ ኣብ ሓራ መሬት ዘለኹም እዚኣቶም ካልኦት ተጋሩ ኣይኮኑን፣ ካልኦት ዜጋታት እዮም። ኣየ ናትናኤል፣ ንዓኻ እኮ ኣሚንና ካብዚ ትነብር ነርካ፣ ግደፎ። ምንም ዝተፈለየ ነገር የብሉን፣ ሓደ ኢኹም። ንስኻ ኮንካ እቶም ካልኦት ኮኑ ምንም ዝተፈለየ ነገር የብልኩም። ንዓኻ እውን ኮነ ኣምነካ ኢና ነርና። ኣብዚ ምስ ኣርኣያ ተስፋ ማርያም ገለ ከተቕርብ ከለኻ ገለ ፕሮግራም በቃ ትሕሱ ከለኻ፣ ኣብዚ ክትሕሱ ከለኻ መቐለ በፂኻ ግዛዕ ምዛዕ፣ እዚ ኩሉ ታሪክ እንኳዕ ዩትዩብ ከምቲ ናይ ቀደም ደብዳቤ ኮነ ዝቃፀል ገለገለ እምበር ተታሒዙ ስለ ዘሎ እቲ ፕሮግራም ማለት እዩ። ሕጂ ንስኻ ንጌታቸው ገለ እንታይ እዩ ዝበሃል፣ በቃ ተቃላሲ፣ ኣነ በቃ ተቃሊሰ ልዕሊኡስ በቃ ከምዚ ኢለ ታሪክ ሰሪሐ። ኣይ ሓደ እዚ ሰብኣይ ማለት እዩ፣ እሱ ኢልካ ምእንታን ዝና ክትረክብ ወይ ከዓ ፌም ክትረክብ ሽሙ ኣልዕሎ ብዘየገድስ እምበር ምሁር እዩ፣ ፈላጥ እዩ። ብክልቲኡ ብፈታዊኡ ይኹን ብፀላኢኡ ዝፍቶ ሰብ እዩ። ባይዘወይ ብክልቲኡ ይፍቶ። ኣሜዚንግ ማለት ፅልኣዮ ፍተዎ ብዘየገድስ ኳሊቲ ዘለዎ ሰብ እዩ። ንዑ ከዓ ዝጠቕሞ ኳሊቲ እዩ። ንዓይ ይጠቕመኒ። ሕጂ ንኣብነት ሓቂ ክነግረካ ናይ ውልቀ ሰብ ናይ ግለሰብ ኳሊቲ ንዓዲ ተጠቒሙ ክጠቕማ ነይሩ እዩ ማለት ኮሌክቲቭሊ ዝኾነ ረብሓ ክርብሓ ክእል ነይረ እየ ማለት እዩ። ተዘይኮይኑ ግን ንዓይ ብውልቀይ ወዲ ኣባሓጎይ ይኾነ ወዲ ሓጎይ ዝጠቕመኒ ነገር የብሉን። ዝጎድኣኒ ነገር እውን ብተመሳሳሊ ምናልባት ጉድኣት እኳ ተኮይኑስ ብሓበራ እኳ ይኸፍእ። ብጥቕሚ እንተሪእኻዮ ድማ ንኩሉ ንሓበራ እንተጠቒሙ ሽዑ ክጠቕመኒ ይኽእል እዩ። ብዝተፈለየ መልክዑ ኣነ ዝፈልጠሉ ተኣምር የብለይ። ግን ኳሊቲ ዘለዎ ሰብ ምስ ኳሊቲ ዘይብሉ ሰብ ኣይወዳደር። በቃ ይወዳደር። እሱ ኢልካ ሕጂ ንስኻ ዓሪፍካ ኮፈል። ንስኻ ከምቲ ናተይ ኣነ ዝሰርሖ ዘለኹ ስራሕ ኢኻ ምሽ ትሰርሕ ኣለኻ። ጀስት ዩ ኣር ዩቱቢንግ፣ ዩቱበር ኢኻ ማለት እዩ። ካሊእ ትገብሮ ነገር የለን። እቶም ካልኦት ከምዚ ልዕሌኻ ተምሃሩ፣ ልዕሌኻ ዓቕሚ ዘለዎም ዓለም ዝመስከረሎም ሰባት እንዳተፃረፍካ 100 ዓመት ክትነብር ኣይትኽእልን ኢኻ። ሓደ ሓደ ግዜ ሓቂ ከም ክውንነቱ ተቐቢልካ ጥራሕ እዩ ዝነበር ማለት እዩ። ስቕ ኢልካ ኣምፂለ ኢልካ ቃስ ኢልካ ዝሞተ እንዳወቀስካ ገለ እንዳተፃረፍካ ምንባር ዋላ ሓንቲ ትርጉም የብሉ። ወይ ተምሃር ወይ ብለፆ፣ ብካሊእ ተወሊፅካዮ ሽዑ ስራሕካ ይዛረብ። ዓለም ዝመስከረሉ ሰብ ደኣ ንስኻ ኣብዚ እንታይ ክትምስክረሉ ነርካ? ፌደራል መንግስቲ ፈታዊ ጌርካ መንግስቲ ኤርትራ ጸላእ ክትገብር ኣይትኽእልን። ኣብዚ ሰዓት ትግራዋይ ብ360 ዲግሪ ክኽበብ ኣይኽእልን። ንምንታይ? ምስ ህዝቢ ኤርትራ ብቻ ዘይኮነ ህዝቢ ዓፋር፣ ህዝቢ ኣምሓራ፣ ህዝቢ ሱዳን ምስ ኩሉ ርክብ ክገብር እኒኦ ባህላ እየ። ከምቲ ቀደም ኩሉ ኣንፈት ተወቕዐ ህዝብና ከምኡ ዓይነት ኣጋጣሚታት ክፍጠር የብሉን። ኸዚ ትግራዋይ ፈታዊ ናብዝሐ ጸላእ እናቐነሰ ክኸድ ኣለዎ። ካብ ምቕጻል ድማ እቲ ህዝቢ እዚ ተዋሊዱ ተዋሲቡ ሕማቕን ጽቡቕን ዘሕለፈ ህዝቢ እዩ። ሶ ናይ ክልቲኡ ህዝቢ ምቅርራቡ ለናዶ ሓደ ሓሽከር ብልጽግና ብቻ እዩ። ሓደ ሎጂክ ሲ ታሪኻ ተሳሒትካ መሲልካ። ዓፋር ወሲድካ ጽቡቕ ኢልና ሰሚዕናካ፣ ኣምሓራ እውን ወሲድካ ጽቡቕ ኢልና ሰሚዕናካ፣ ሱዳን እውን ወሲድካ፣ ኤርትራ እውን ወሲድካ፣ ሕጉስ ኢና፣ ሕጉሳት ኢና። ምስዚኦም ኣርባዕቲኦም እዚኦም ጽምዶ ክግበር ሕጉሳት ኢና። እተን ክልተ ዓዲ ጸዊዕካየን ዘለኻ ናይ ኢትዮጵያ እዩ። ስለዚ ምልእቲ ኢትዮጵያ ማለት እዩ፣ ናይ ኢትዮጵያ ኣካላት እየን። እሱ ኢልካ ተፈለየ ነገር ትጽውዖ ነገር የብልካን። ሕጂ ንኣብነት ካብቲ ሓቂ ከምዚኣ ከምዚኣ እንዳበልካ ብኣንግል ዋላ ተዛረባ። ኦፍኮርስ እቲ ትዛረቦ ዘለኻ ዘረባ ሱቕ ኢልካ ፐርፖዙ ሰንስ ስለ ዝሃበካ ወይ ከዓ ሴንስ ስለ ዝሃበካ እዩ እምበር ሰላም ምስ ኩሉ እዩ ዝበሃል። ዋላ ንኣፍካ እያ ዝብለካ ዘለኹ፣ ተግባርካ ከም ተግባርካ ካሊእ ክኸውን ይኽእል። ዋላ ንኣፍ ግን ሰላም ምስ ኩሉ እቲ ርቱዕን ትኽክለኛ ኣዘራርባን እዩ። ምስ ኩሉ ክትብል ከለኻ ድማ ኩለንትናዊ ሰላም ማለት እዩ። ገደብ ዘየብሉ ምስተን ጎረባብትኻ ብፍላይ ድማ በቃ ብዛየደ ማለት እዩ። ሰብ ምስ ዝወዓለ ሰላም ገብር ክኽእል ኣለዎ፣ ሓቀይ ዶ? ስለዚ ንሕና ንሰርሕ ዘለና፣ ንሕና ንነብር ዘለና፣ ንሕና እኮ ኣነ ትርእየኒ ኣለኻ ዶ? ንነብር ዘለና እኮ ኢትዮጵያ ዝበሃል ዓዲ ኢና ንሕና ንነብር ማለት እዩ። ወለድና ዝነብሮ እዮም ዝነብሩ። ከይድኩም ኢኹም ኪዱ፣ ዓዲ ፈሊኹም ኢኹም ጎጆ ወፂና ኢና ወይ ከዓ ወፂና ኢና ኢልና ምስ ከድና ሽዑ እንድሕር ደኣ ተመዲቡና በቃ ሽዑ ንሕና ሒሳብና ዓፂና ኣለና ማለት እዩ። ብዛዕባ ዝኾነ ነገር ኣይነውግዕን። ብዛዕባ ናይ ዓድና ጥራሕ ኢና ሽዑ። ሽዑ ነውግዕ፣ ብዛዕባ ብጉርብትና ዘሎ ሰላም ግን ክነውግዕ ኢና ማለት እዩ። ተዘይኮይኑ መሪፅካ ሰላም እሞ ሕጂ እቲ ዝበልካዮ ከዓ እቲ ስሕተት ኢኻ ከዓ ኢልካ ማለት እዩ። ድሕሪ ምስ ኤርትራ ዕርቂ ዝግበረሉ ኮይኑ ፅምዶ ዝግበር ተኮይኑ ምስ ማእኸላይ መንግስቲ ከዓ ብተመሳሳሊ መንግስቲ ኤርትራ ይኹን መንግስቲ ህወሓት ይኹን መንግስቲ ብልፅግና ይኹን ወዘተ ኩሎም ሰላም ክገብሩ ኣለዎም። ዓሪፎም ክቕመጡ ክኽእሉ ኣለዎም ማለት እዩ። ዓሪፎም ዘይቕመጡሉ ምኽንያት ተልዩ ከዓ ንዓና ኣይኮነን ዝምልከተና፣ ንዓና ንተጋሩ ይምልከተና፣ ነንባዕላቶም ይምልከቶም እዩ። ኣይሃስየናን ግን ኣይኮነን፣ ንዓና ፀቢቑ እዩ ዝወቕጠና ማለት እዩ። ስለዚ ንስኻ ሕጂ ትዛረቦ ዘለኻ ከምኡ እዩ። መንእሰይ እንዲኻ፣ እቲ መንእሰይነትካ ግን ንሓቂ ተጠቐመሉ ክብለካ ኢለ እዩ። ተገዲፍካያስ ገዲፍካያ እዩ። ለሰይ ንኣብነት ቀደም 98 ከምዚ ተንሓስብ፣ እቶም መራሕቲ ከምኡ እንተዝሓስቡ፣ ሎሚ ክንድዚ ድመጠጠ ግዜ ድወሰደ ናይ ጽልኢ መገዲ ምኸድና፣ ክንድዚ ዓይነት ክሳራ መጋጠመና፣ ከምኡ ዓይነት ገበናት ምተፈጸመ ኣይምተፈጸመን ነይሩ። ግን ራእይዎ፣ ኣብ መጨረሻ መን እዩ ከሲሩ፣ መን እዩ ከሲቡ? ኣነ ብመኽሰብ ብክሳራ እንተደእዮ፣ እዚ ህዝቢ ትግራይን ህዝቢ ኤርትራን 30 ዓመት ተቓሊሱ ናጽነት ኣምጺኡ ህዝቢ ኤርትራ ሉዓላውነቱ ኣምጺኡ ኣሎ። ኣትሊስት ህዝቢ ኤርትራ ከሲቡ ክንብሎ ንኽእል ብደረጃ ሉዓላውነት፣ ብደረጃ ሃገር። ህዝቢ ትግራይ 17 ዓመት ተቓሊሱ፣ ዝሓለፈ 20 ገለን ከኣ ኣብ መሬቱ መሬት ኲናት ኮይኑ ምሳና ማለት እዩ ክዋግኡ ድዩ ገለ። እዚ ኩሉ እቲኻስ መን እዩ ከሲሩ? ግርም እዩ። ስለዚ እቲ ሓሳብ እንታይ እዩ? ትኽክለኛ ዝኾነ ሓሳብ እዩ። 98 ከምዚ ዓይነት ናይ ሰላም መንገዲ ተዝህሉ፣ ናይ ምዝራብ መንገዲ ተዝህሉ ነይሩስ እዚ ኩለይ ጸገም ኣይምመጸን። እወ፣ ሰላማዊ መንገዲ ተመሪጹ ተዝኾን ነይሩ፣ ዋላ ሕጂ እውን ብኡ ተዝቕጽል፣ ዋላ እቲ ቅድሚ ዓሰርተ ገለ መለ ዓመታት ዝነበረ እውን ከምኡ እንተዝኸውን፣ ናይ 2018 እውን ሙሉእ ተዝኸውን ወዘተ ክሳብ ሕጂ ጀሚሩሲ ምንም ሽግር ኣይምተፈጠረን ነይሩ። ስለዚ ብኡ ክቕጽል ዘለዎ እዩ ዝብለና ዘሎ ናይዚ ወርቂ ዝኾነ ሓሳብ እዩ። ግርም። ኣብነት ኣንጻርና ኮይኖም፣ ከም በዓል ካፕቴን ሓውና ዝኣመሰለ ነይሩ እዩ። ካብ መጀመርያ የዕሊልና ኢና። ፈትይዎ እዩ እቲ ሓሳብ። ክብገስ እየ ኢልን ጥራሕ ዘይኮነስ መዓት ነገራት በቃ፣ ፓራሹት ጌርና ክንወርድ ኢና፣ ዓዲ ሃሎ ካብ ኣሜሪካ ነፋሪት ተምጽእ ዓባይ ገለ ኢሉ መዓት ሞራል እዩ ዝህብ። ዳሕራይ ቴሌፎን ተደወልኩ፣ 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 ክሳዕ ድሻቐል ኮይኑ ማለት እዩ፣ ጠፊኡ። ፎሎው ክገብረካ ኣይትኽእል። ሄኖክ ብጫ ንኣብነት መጀመርያ ዝደወልኩሉ ሰብ እዩ፣ ኤሪፒኤም። እምቧእ፣ እስከ ክሓስበሉ ጽባሕ ኢሉኒ። ጽባሕ፣ ድሕሪ ሳልስቲ እንታይ ሓሲብካ? ዋላ ሓንቲ ኣይሓሰብኩን። ዋ፣ ብዛዕባ ቃልሲ ክንድኡ ዝኣክል ግዜ ተዋሂብካ ክትሓስብ እንድሕር ዘይትኽእል ኮንካ ተቓላሳይ ኣይኮንካን። ካልድ ዓብዱ ብዙሕ ትንታነታት ክህብ ይርኢ እየ። ክሳዕ መወዳእታ ኣለኹ፣ ሓራይ ክንከይድ ኢና፣ ብጣዕሚ ጽቡቕ እዩ ዝብለኒ ነይሩ። እዚ ሕጂ ዝብሎ ዘሎ ሃለውሳታት ኣይበለንን ንዓይ። ኣብ መወዳእታ ናይ ብሓቂ ኣይመስሎምን ነይሩ ክዛረብ እንከለኹ። ናይ ብሓቂ ምስ ኮነ ግን ሰገጥ ይብሉ ማለት። ኣይፈልጠካን እየ ዝተባሃልኩሉ ግዜ ነይሩ እዩ። ተጠሊመ እኮ እየ ኣነ እኮ ሓደ ግዜ። ክዛረብ ኣይደለኹን፣ ሱቕ ኢለ። መርከስ፣ ክወፅእ ከለኹ ነጊረዮም። ዋላ ኣብ እስር ቤት ከለኹ ከምዚ ኢሉ ሓደ ዩቱበር ጠሊምኒ ኣሎ ኣብ ቅድሚ ቅዱስ ሚካኤል እየ ዝብለኩም ዘለኹ። ቀዳም ከባቢ ፋዱስ እዩ ደዊለሉ። ኣነ ኤርምያስ ይበሃል ከምዚ ኢለ ተኣሲረ ኣለኹ። ገለ ምስ በልኮ መን ኤርምያስ እዩ ኣይፈለጥኩኻን ኣለኹ። ብዙሓት ኤርምያስ እየ ዝፈልጥ ገለ ምስ በለኒ፣ ዋ፣ ኤሪ ሾው ይበሃል ተጠቃሚ ቲክቶክ፣ ዩቱብ እውን ስሕት ኢለ ይኸይድ እየ፣ ፌስቡክ ገለ ሪኣክት ገብር እየ ገለ መለ፣ ገለ ኢለ እሞ ኸዓ ንፋለጥ ኢና፣ ኣብ ኮንሰርት ገለ መለ ኸዓ ተራኺብና ንዕልል ገለ መለ። ኤሪ ሾው ኣረ ፍሉጥ እዩ ብጣዕሚ። እሺ ሓራይ ንፈልጦ ኢና ማለት እዩ። ጠሊሙካ ክኸውን ይኽእል እዩ። እወ ኣይትሕዘን፣ ኣይትጥለም ኢኻ ከዓ ንኻልኦት ሰባት። ምኽንያቱ ዝገበሩኒ ክገብር ዓደይ ይጋብር እዩ። ንኻልኦት ኣይትጥለም እየ ዝብለካ ኣነ ብወገነይ ከዓ ብተመሳሳሊ ናይ ሎማዓንቲ ቪድዮ ክሳብ መወዳእታ ስለ ዝተኸታተልኩሞ ኣዝየ ኣዝየ የመስግን። ልዋም ቅነ ክኾነልኩም እውን፣ ሰናይ ትምኒተይ ይገልጽ። ጸጽቡቕ የስምዐና። ዳሕና ቀንዩታ። ጉድ ናይት። ዳሕና ሕደሩ ኣሕዋተይ ማለት እዩ።